ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ምርግጋፅ ውሽጣዊ ረብሓ ብለይምልጋፅ ኩናት ናብ ምትራፍ ዕድሉ ላሰፍሐ ከሎ። ሰበር ዜና፣ ሰበር ዜና፣ ሰበር ዜና እኒአኒ። ሕዚ ዝበፅሐና ሓበሬታ እዩ። ልፍዓተይ ተስፋና ፊሊሞን ፊላ ፕሮዳክሽን። ብዛዕባ እዚኣቶም ንኻልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሎ ቦትኡ ድዩ? ተመስገን፣ ተመስገን ሶ ይሰኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሓቅ፣ ክንጫወት፣ ክንዘናጋዕ፣ ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቀና ቪድዮና ምንታይና ግን ነሻ ነዚ ሓድሽ ኢልኹም ንምንታይ እንታይ ትጽበዩ ኣለኹም? ሰብስክራይብ ምግባር ቤተሰብ ኩኑ። ብምቕጻል ነዛ ቪድዮ ድማ ናብ ብዙሓት ሰባት ምንታይ ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከተውኩም እየ። ክሳብ መወዳእታ ቪድዮና ምሳይኩም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እዚ ቪድዮና መጀመር ክኾነና ብዚኣ ንጀምር። ኣነማ ሰብኣየይ ሸዊት ገዝአለይ፣ ወክ ንገብር ብሓደ፣ ኣብ መኪና ይወስደኒ፣ ክንደይ ነገር ይገብረለይ። ብሽኩት ይገዝአለይ፣ ቸኮሌት ይገዝአለይ፣ ክንደይ ነገር ይገብረለይ። ሰብኣየይ ሕረር ሕረር፣ ንኣኹም ከ ሰብኣይኩም እንታይ ይገብረልኩም? ሕረር። ዝሓፍተይ፣ ማለት ተጋጊኺ ከይትኾን፣ ኣቦኺ ከይኾን፣ ኣቦኺ ከይኾን ማለት ብዚ ዘረባኺ፣ ብዚ ኣተሓሳስባ እዚ ሰብኣይ ትብልዮ ኣለኽስ ኣቦኺ ከይኾን ኣጋጣሚ። ኣነ ብዙሕ ነገር እንደይርድኣኒ፣ ግን ሓንቲ ካብቶም ነገራት ደይርድኡኒ ነገራት ክነግረኩም ሕጂ። ሓበሻ እንታይ እዩ ጸገምና? ናይ ሰብ ነብሲ ጥራሕ ኮመንት ክንገብር፣ እንታይ ከም ዝገብር፣ እንታይ ደይገብር፣ ኦ ማይ ደይስ፣ ኣነስ ግርም ዝብለኒሲ፣ ወላ ሓንቲ ብዛዕባኡ ከይዛረብካ ከለኻስ፣ ሃንደበት መጺኦምሲ፣ እዋይ፣ ከምዚ እንዲ ኾንኪ፣ ኣንተኾንኪ ቀጢንኪ፣ እንተኾንኪ ገጂፍኪ፣ እንተኾንኪ ስተኪኒ መሲልኪ፣ እንተኾንኪ ነዊሕኪ፣ እንተኾንኪ ሓጺርኪ። እንታይ ንብልዕ? ትም ተበልናስ ከመይ ይጥዕመኩም ዶ? ትም ተበልናስ በቃ እዚኣሲ ጥዕምቲ። ኣነ ከማይ ድፈቱ ከምዚኣ። ዋ፣ ኣይተመርዓኽን፣ ከምዚ ገበርክን፣ ዋይ፣ በስመ ኣብ፣ ጡጦ ክግዝኣልኩም ኣለዎ እምበር፣ እዚ እሞ ይኸውን እዩ። እዚኣ ጽብቕቲ ሓሳብ፣ እዚኣ ትስማዕመና። ማለት ንኩሎም ከምዚ ኢሎም ዝዛረቡ ሰባት፣ ጡጦ ገዚና ንሃቦም፣ ዋላ ብኣካል ጥራሕ ኣይኮነን፣ ዋላ ኣብ ቪድዮ። ኣብ ቪድዮ ሕዚ ሓደ ሓደ ሰባት ኖርማል ጽቡቕ ነገር እናረኣዩ መጺኦም ኔጌቲቭ ዝጽሕፉ ኣለዉ፣ ሕማቕ፣ ዋላ ብዙሕ ቪድዮታት ተሪኢኹም ማለት እዩ። ንምንታይ? ንምንታይ? ደውጊያ፣ ኣቋርጾ። 100 ቅርሺ ክራውሖ ብዜሮ፣ ዜሮ። ሃመ ገይሩ። እ? 100 ቅርሺ እኒሀው እዚ። ክራውሖ ብባዶ። ኣራዊሕናዮ። ግን እዚ ሲ ሃመ ገይሩ ዜሮ ልኾን። እዚ ላበይ ይኸድ? 12 ዓመት ሙሉእ ኣብ ክላስ ከፍ ኢልካ እዚ ለይሓተትካ፣ ከፍ ኢልካ ኢኻ። 100 ቅርሺ ክራውሖ ብዜሮ፣ ዜሮ እዩ ልኾን ኢልካ ኣሚሮምካ። ተረዲካ? ማትስ ሓቅና ኢለ ይርደና። እዚ ላበይ ይኸድ? 100 ዝኒኣ ክራውሖ ብዜሮ፣ 100 እዩ ዝኒኣ። ላበይ ይኸድ? እዚስ ላበይ ይኸድ ብዜሮ ራዊሕካ? ኣብ ኮሜንት መልስኹም ደቂ ዓበይቲ። ይመቸኹም። ኣዋ፣ እዚ ቪድዮ ዝረእናዮ እዩ። ማለት ናይዚ ሓውና ሓሳብስ ቀስ ኢለ ክቕበሎ ጀሚረ ኣነ። ማለት ከመይ ገይሩ 100 ክራዋሕ ዜሮ፣ ዜሮ፣ ከመይ? ከመይ? ናበይ ከይዱ? ሓቁ እዩ እዚ ሓውና። ስለዚ ኩሉ ንመሃሮ ነገር ትኽክል ከም ዘይምዃኑ መረጋገጺ እዩ። ሽሓት ኣውሳይዱና ኣሎ፣ ብካራ ክቐትለኒ እዩ። ብሰንኪ ኣርሰናል ሰብኣየይ ምስ ደቀይ ክቐትለኒ እዩ ዝሓስብ፣ ሕጂ እውን ኣብ ሓደጋ እየ ዘለኹ ክትብል ዝተዛረበት እዛ ክብርቲ ወላዲትና እዚኣ፣ ናይዛ ወላዲት ታሪኽ ሒዘልኩም መፂአ ኣለኹ። ክሳብ መወዳእታ ምሳይ ጽንሑ ኢኹም። ፈለማ ነዚ ገዛ እዚ ሓደሽቲ ኮንኩም ፎሎው ግበሩ፣ ላይክ ግበሩ፣ ሸር ግበሩ፣ ካብኡ ሓሳብኩም ኣብ ኮሜንት ኣፍስስሎ ኢኹም። ንኺድ ናብ ቪድዮና ማለት እዩ። ካብኡ ድማ ኣብ ሶሻል ሚድያ ብፌስቡክ ክንስዕበካ ወይ ድማ ፎሎው ክንገብረካ ኣካውንትካ ንገረና ዝበልኩምኒ፣ እዛ ትሪእዋ ዘለኹም ቃና ብዜማ ትብል ኣቲኹም ፎሎው ክትገብሩኒ ትኽእሉ ኢኹም። ክብረት ይሃበለይ። ናብቲ ቪድዮና ክንምለስ ከለና፣ እዛ ክብርቲ ወላዲትና ምስ ሓደ ሶሻል ሚድያ፣ ማለት ምስ ሓደ ሚድያ ዝገበረቶ ቃለ መሕትት፣ ሰብኣያ ናይ ኣርሰናል ደጋፊ ምስ ምዃኑ፣ ናይ ኣርሰናል ደጋፊ ምዃኑ ጥራሕ እውን ዘይኮነ፣ ኣርሰናል ምስ ዝኾነ ይኹን ጋንታ ግጥም ክህልዋ ከሎ፣ ኣነን ደቀይን ሰማይ ደጊፍና ጸሎት ኢና ንገብር፣ ማለት ኣርሰናል ንክትስዕር ጸሎት ኢና ንገብር ክትብል ይኹን ጋንታ ግጥም ክህልዋ ከሎ፣ ኣነን ደቀይን ሰማይ ደጊፍና ጸሎት ኢና ንገብር፣ ማለት ኣርሰናል ንክትስዕር ጸሎት ኢና ንገብር ክትብል ቃላ ሂባ ማለት እዩ። ብተወሳኺ ድማ እዚ ሰብኣያ ናይ ኣርሰናል ደጋፊ ስለ ዝኾነ፣ ኣርሰናል ክትሰዓር ከላ፣ ብዝሓዞ ማለት እውን ብኻራ ዋላ ብካልኦት ካልኦት ንዋያት ገይሩ ንዓና፣ ኣነ ኣባይን ኣብ ልዕሊ ደቀይን ከቢድ ስጉምቲ ክወስድ ይሓስብ እዩ። ዋላ ንሕና እውን ብጣዕሚ ኣብ ፍርሕን ራዕድን ኢና ንሓድር ምናልባት ኣብ ቀትሪ እንድሕር ደኣ ኮይኑ ኣርሰናል እንድሕር ደኣ ተሳዒራ ገዛ ገዲፍናሉ ንሕና ደገ ኢና ንውዕል። ምሸት እንድሕር ደኣ ኮይኑ ግን ደቀይ ሓቂፈ ክድቅስ ከለኹ ኣብ ልዕለይን ኣብ ልዕሊ ደቀይን ኣብ ልዕሊ ንብረትን ግን ከቢድ ዝበሃል ሃሰያ የብፅሐልና እዩ ክትብል ቃላ ሂባ ማለት እዩ። በዚ በለ በዚ በቲ ኣርሰናል ደገፍቲ ዝኾንኩም ሰባት ወይ ድማ ናይ ዝኾነ ኣሕዋት፣ እዚ ዘረባ ቁም ነገር እዩ። ኣነ እታ ኮይነ ዝሓቅ ይመፀሉ እንደይ ብእውነት ብጣዕሚ ይቅርታ። ይኹን ኩዕሶ ወይ ድማ ናይ ዝኾነ ይኹን ጋንታ ደገፍቲ ኣብ እንድሕር ደኣ ኮይንኩም ስምዒትኩም ምቁፅፃር ከኣል ኢኹም። ብዝኾነ ናብታ ናብ ናሃታ ቪድዮ ከብለኩም እየ። ሰናይ ምክትታል፣ ክሳብ መወዳእታ ምሳይ ጽንሑ ኢኹም። ፈትወኩም እየ። እስኪ በዓል ቤትኩም ሎማዓንቲ ደገ ይውዕል ኣብዚ ከተማ ብዙሕ ሰብ ፈልጦ እዩ። ኩዕሶ ተኸታታሊ ኩዕሶ እዩ፣ ግን ጥዕና ኸ የብሉን። ብጣዕሚ እዩ ዝተጋነነ እዩ ጥዕና ዘይብሉ። እስኪ ንበዓል ቤትኪ ከመይ ጌርኪ ይመጽእ ዶ ትኸይዱ ገዝኡ? እንታይ ትገብሪ እስኪ? ብኸመይ ክትሕዝዮ ትኽእሊ? ገዝኡ መጺኡ። ካልኣይ ነገር ከምዚ ኩዕሾ እዩ ብጣዕሚ እዩ ዝፈቱ። ኣርሰናል እዩ ዝድግፍ። እንተተሳዒሮም ዋላ ኩላህናስ የለናን ማለት እዩ። ብማህረምቲ ማለት እዩ። ከምዚ ቀትሪ ተኾይኑ ወፂናሉ ንውዕል። ከምዚ ለይቲ ተኾይኑ ግን ክትወፅእ ኣይትኽእልን ኢኻ። ስኢልካ ውላድካ ሒዝካ ትድቅስ ማለት እዩ። እሱ ግን ምስ ንብረት ገለ ክቃለስ ዋላ ሰብ ጎረባብቲ ንረብሽ። ሕጂ ብጣዕሚ ከቢድ እዩ። ኣብ ነብስኺ እንታይ ጉድኣት ገይርልኪ? እዋ፣ ብክንደይ ዘይፈተነኒ። እሺ። ሓንሳብ ካራ ኣምፂኡ ዝፈተነኒስ ኣሎ። ጎረባብቲ መፅየን ዘተዓረቓኒ ዳርጋ ሰዓት 1 ሰዓት ፍርቂ ለይቲ ኣሎ። ግን ምሽ ዓቕልን ትዕግስትን የድልየካ ነዚ። ብጣዕሚ ዝገርም እዩ። ነዚኦም ክትኣልስ ቀሊል ነገር ኣይኮነን፣ ከቢድ እዩ። ኣሕዋት ቪድዮ ከም ዝሰማዕናዮ እዩ ማለት ነገር ኣብቲ ዞም ልዕሊ ስድራ ዝበፅሐ ነገር ብጣዕሚ ዝሕዝን። ብምቕፃል ግን ሲ ብዛዕባ እዚ ናይ ኣርሰናል ትበሃል ክለብ ኣነ ኩዕሾ ይርእን ኣይፈልጥን፣ ግን እዚ ኩሉ ብስድራ ዋላ ጸሎት እናተገበረሎም ዘይስዕሩ እንድሕር ተኮይኖም ከቢድ እዩ። ብምንታይ እዮም ክስዕሩ? እሺ ኣሕዋት፣ ካብ ምቕፃል ድማ ከምዚ ከማይ ስዋ ትፈትዉ ኣለኹም ዶ? ስዋ እዛ ቪድዮ እዚኣ ጋብዘኩም። ኣብ ክርስትናና ጀሚሩ ለጠመቐና ሰብ ልበለ ኣብ ክርስትናና ሳዕሲዕሉ ለኣና ለምሰዓበና መሬት ተግኒና ይሳዕስዐና ኣሎ። እዚ ማለት ተባረኸ መስተ ማለት ስዋ። ስዋ ማለት ቦድካ ትርጉም የብሉ፣ ብላክ ትርጉም የብሉ፣ ሶችንያ ትርጉም የብሉ። እዚ ጽራይ ጥዕምና ወለዲ ተጠሚቕናሉ ኢና። ክርስትና ብዙሕ ሓሊፉ። ያሬድ ወለኩም ሓቂ እዩ። ኣደም ተዋንጫሲ ወለዲ ተጋዊዝኻዮም ምርቕ ውዒሎም ምርቖም ላሕድራ ክልተ ዋንጫ ተጋዊዝኻዮም ወለዲ ናሎም እኒኦ ሓንቲ ብላክ ጋዊዞም ዓመት ትብልዕ እያ እኖማ ከመይ የብላ ኣደም ብሓንቲ ብላክ። ኣቤት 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 ሰብ መኽፍኡ ጽራይ ዝጥዕም። ኣሕዋት ከምዚ ከማይ ስዋ ዝፈትዉ ሰባት ተሃሊኹም ስዋ ሓደ መዓልቲ ክኽብ ኢላ ንስተ ስዋ። ስዋ ናፊቕና ብጣዕሚ። ወይ ድማ ዝኾነ መርዓ፣ ክርስትና፣ በርዘይ ዝኾነ ይኹን ስዋ ተሃልዩ ዓድሙና እያ በይዛኹም። ኣብ ኮመንት ዓድሙና ኖርማል እዩ። ንመጽእ ተኣኪብና ካብኡ። ሓንቲ ሓንቲ። ዛውዝኒያ ቪድዮ ሪና ንመለስና ኮሜንት ላርኣና ክንስሓቕ ኢና ላማንም ከይትኸዱ። ኣሕዋታይ እዚ ናብ ሰሜን ናብ ምዕራብ ናብ ደቡብ። በስመ ኣብ። ኸዚ ለለናዮ ኩነታት ለኾነ ጭፍሪ። ታእይኸ ለይተቓነየ ክራር መሲሉ ጭፍርኸይ። ኣበይኸ ቦትኡ ተጋጊና ልከይንመጽእ። ኣታ ንሕናሲ ብሬስሲ ኣብ ስኒ ኢና ንፈልጥ። ብሬስ ግበሩሉ ጭፍርኸይ። ሓውላ ለኾነ ጭፍሪ። ኣሕዋት ካብዞም ኩለን ሓንቲ እያ ትሙችያትኒ ካብዞም ኮመንታት፣ እሳ ድማ ኣበይ ንጎርና ተጋጊና ኣጋጣሚ ከይንመጽእ ወይ ድማ ኣሕዋትና ሒዝና ኢና ከይንመጽእ ሲ ቦታ። እሺ ኣሕዋት ኣውሳይኑና ኣሎ ዝኽተሎ ሃይማኖት የብለይን። ኣፍቂረሲ ሃይማኖት ኣለዋ የብላን ኣይግድሰንን እዩ። ኣነ ንባዕለይ ዝኾነ ሃይማኖት ኣይክተልን እየ። ኣብ እግዚኣብሔር ኣምን እየ። ፈጣሪ ከም ዘሎ ኩሉ እዚ ካባኻ ኣትሒዝካ ዘሎ ጽባቐ ኣብዚ ህይወት ኩሉ ከባቢና ዘሎ ፈጣሪ ከም ዘሎ የመስክር እዩ። ሃይማኖታት ግን ንፈጣሪ ከመይ ኢልካ ከተምልኾ ከም ዘለካ ዝወፀ መምርሒታት እዩ። ነቶም ዝኽተልዎ የኽብረሎም። ኣነ ዝኾነ ሃይማኖት ኣይክተልን ኣብዛ ደረጃ እዚኣ፣ ኣብዛ እዋን እዚኣ። ሰብ ብድላዩ ትርጉሞ፣ ጽቡቕ። ናተይ ኣይኮነን። ሓራይ። ይቕጽለልከ። ንምንታይ ከምኡ ዝብል ዘለኹ? ናብቲ ዳሕራይ ዝመፀ ነጥቢ ማለት እዩ። ሕጂ ስለዚ ንዓይስ መፈላለየ ኣይኮነን። መፈላለየ ኣይኮነን። ዝኾነ እሳ እምነት ተሃልይዋ እምነታ ኣኽቢረላ ከይድ ፀገም የብለይ። ኣብ ምስልምና ትእመን፣ ኣብ ቡዲስት ትእመን፣ ኣብ ክርስትና ትእመን፣ whatever እሳ ትኣምኖ ነገር ኣነ ሕጂ ንዓይ ክሳብ ዘይፀለወኒ፣ ምሳይ ክሳብ ስገድ ወይ ምሳይ ክሳብ ናይ ታሽሙ ተመላለስ ኣብቲ ቤት መቕደስ ድዩ ኣብ ቤት ጸሎትና ትኣምነሉ ቦታታት ንዓናይ ክሳብ ኢላ ዘይገደደትኒ ፀገም የብለይ። ስለዚ እዚ ሕጂ ናይ እምነት እኮ እምነት ባይታ ሃልዩ ኣይኮነን። ፈጣሪ ከም ዝበልክያ እኮ ፍጡር እንተሃልዩ ፈጣሪ ኣሎ። ፈጣሪ ኣሎ። Yes። ብዘይቃል ዓለም። ሕጂ እቲ ፈጣሪ ግን ከመይ ኢልካ ኢኻ ክተምልኾ ትደሊ? ኩሉ ሰብ ነናቱ መምርሒ ውፅእ። That's why ክርስትና እቲ እንኮ ቁኑዕ እንተልካስ ክርስትና ክንደይ ተመቒሉ ኣሎ ሎሚ ኣብ ኣሽሓት። ምስልምና እቲ ቁኑዕ እንተልካ ምስልምና ካብ ክንደይ ተመቓቒሉ ኣሎ። እንታይ ዘርእየካ ሽዑ ሲ ሓደ ዩኒቨርሳል ሓቂ ኣሎ። ፍጡር እንተሃልዩ ፈጣሪ ኣሎ። ከመይ ኢልካ ተምልኾ ግን ንዓኻ እዩ ዝምልከት። ድላይካ ኣምልኮ፣ ኣነ ኣብ ርእይቶ የብለይን። ኖ፣ እሱ እቲ ቁኑዕ ክትብለ እንተጀሚርካ ይትፀገም። ሕጂ እዚ ትብሎ ዘለኻ መዐቀኒ ሲ ብሃይማኖት እንተኢልካኒ ንዓኻ እዩ። ከም ሰብ ከ? ከም ሰብ ቅድሚ ሃይማኖት ክርስትያን ምዃንካ ኣብ ቤተክርስትያን የጠምቑኻ ሲ ሰብ ኢኻ፣ ሰብ ኢኻ ትውለድ። ሰብ ኢኻ ትውለድ። ኣስላማይ ዝውለድ ሰብ የለን፣ ክርስትያን ዝውለድ ሰብ የለን፣ ወይ ቡዲስት ዝውለድ ሰብ የለን። ሰብ ኢኻ ትውለድ። ኢማጂን ስኻ ሰብ ተወሊድካ፣ ኣብ በቲ ዝዓበኻዮ ከባቢ፣ ቋንቋ፣ ልምዲ፣ ሕብረተሰብ፣ ሃይማኖት ዘይኮነስ ኣብ ካልእ ተተዓቢ እንታይ ምኾንካ? ደስ ኣይብ ኣኽሊሉ ኢኻ። ካልእ ሰብ ኢኻ ክትከውን፣ ካልእ እምነት እዩ፣ ካልእ ገለ እዩ። ስለዚ ኣይናይ ደኣ እሞ እቲ ቁኑዕ? እቲ ብቲ ክዓቢ ዝኽእል ወይ ኣኽሊሉ ወይስ እቲ ሓደ ብቲ ክዓቢ ዝኽእል? So ሕጂ ኣነ ንሓደ ሰብ ኣየዋጥሮን እየ። ግን በቲ ንዓይ ኣብዚ ሕጂ ዘለኒ ርእስን ስነ ሓሳብን እሱ እዩ ዝርድኣኒ። ኣነ ከዓ እሺ ኣሕዋት፣ እዚ ሓሳብ ናይዚ ሓውና ከም ዝሰማዕናዮ እዩ። ማለት ሃይማኖት የብለይን ኢሉ ወይ እዚ ሃይማኖት እዚ ዝኽተል ኢሉስ፣ ኖ፣ ኖ፣ ንምንታይ እዚ ትኽተል? እዚ እኮ እዩ ትኽክል ማለት መሰል የብልናን። ብምቕፃል ኣነ ናይ ሃይማኖታት፣ ብዙሓት ሃይማኖታት ኣለዉ፣ ግን ናቶም ዋና ስራሕ ኢለ ዝኣምኖ ኣነ ሂውማኒቲ ንክህሉ፣ ሓደ ሰብ ሰብ ምዃኑ፣ ሰብ ንሰብ ክፋቶ፣ ሰብ ንሰብ ንከይጨኻኸን ዝመፁ እዩ ዝመስለኒ። ስለዚ ድሕሪ ዝሓውና ፈጣሪ ከም ዘሎ ኣሚኑ እንድሕር ንሰብ ሕማቕ ዘይገብር ተኮይኑ ምንም ካብኡ ንላዕሊ ዝድለ ነገር የለን። ህንደይ ሃይማኖት ንኣምን ኢና፣ ሃይማኖተኛታት ኢና ኢሎም ዝዛረቡ ሰባት እኳስ ህንደይ ሕማቕ ነገር ክገብሩ ስለ ንሪኦም ማለት እዩ። ስለዚ ከምዚ ኢለ ይሓስብ፣ ካሊእ ሓሳብ ተሃልዩኩም ኣብ ኮመንት ጸሓፉና። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም እስኪ ብዝለዚ ንጀምር። እሺ ኣሕዋት፣ ኣብ ሳይዶና ኣሎ ሰናይ ዜና። ኣናዘር ትዕዝብቲ ማለት እዩ። ሰናይ ዜና ብዝኻ ዝለሎ ሓዱሽ ጂኦፖለቲካዊ ኣሰላልፋይ ምርግጋፅ ውሽጣዊ ረብሓ ብለምልከት ኩናት ናብ ምትራፍ ዕድሉ ላሰፍሐ ከሎ፣ ብተወሳኺ ለለ ምስ ህወሓት ለሎ ፖለቲካዊ ፀገም ብዘላቒ ንምፍታሕ ብሎሚ ወርሒ የካቲት ዲፕሎማት ለሓዘት ናይ UN ዓባይ ነፋሪት መቐለ ሃም ለኣተየት ፅቡቕ ተስፋ ሃም ለሎ የርኢ። ፈጣሪ ሙሉእ ሰላም ይግበሮ። ኣሚን። ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት ናይ ሰላም እንታይ ሽሙ ይረኣዩ ኣለዉ ኢሉ ዝሓውና መመላእታ ይሃልዮ እዚ ነገር እዚ ክብል ደሊ። ሰበር ዜና፣ ሰበር ዜና፣ ሰበር ዜና እኒአኒ። ሕዚ ዝበፅሐና ሓበሬታ እዩ። ልፍዓተይ ተስፋና ፊሊሞን ፊላ ፕሮዳክሽን ካብቲ ተኣሲሮም ዝነበሩ ቦታ ኣውፂኦም ዓደባጉና፣ ካብ ዓደባጉና 4 ኪሎ ሜትር፣ 5 ኪሎ ሜትር ውፅእ ኢልካ ካምፕ ኣላ። ኣብኡ እውን ትምህርቲ ቤት ኣላ። ኣብቲ ካምፒ ኣርሚ 11 ትበሃል ተረኪባቶም ኣላ። ኣብዚ ክልተ መዓልቲ ተረኪባቶም ኣላ። ኣርሚ 11 ኣብቲ ሓለፈ ክልተ ሰሙን ናብ ጸለምቲ ውግእ ተጸፊዓ ዝተመለሰት ኣርሚ እያ። ዛስዋይ ምሽጋ ድፍዓ እውን ካብ ተከዘ ማዕዶ ላውዚ ኣለላ። ስለዚ እዛ ኣርሚ እዚኣ ኣብ ዓዲ ገብሩ ለላ ኣርሚ ልፍዓቴና ፊሊሞን ፊላ ፕሮዳክሽን ና ካሜራማን ምንም ለይገበረ ቆልዓ ተቐቢላቶ ኣላ። ኦረዲ ኣነ ና ኣርሚ 11 ሽግር ይኾነ እየ ዝሓስብ። እቶም መጀመርያ ዝኣሰርዎ ሰባት እዩ ችግር ለለዎም። ስለዚ ላብኣቶም ኣረኪቦሞም እኒአው። ተተኺኢሉ ኣርሚ 11 ለፊሊሞንና ልፍዓቴ ተስፋ፣ ልፍዓቴ ፖለቲከኛ እዩ ጽቡቕ፣ እቲ ሓደ ግን ካሜራማን እዩ፣ ናብ ፖለቲካ ሰብ ይኾነይ፣ ለመሰረት ሕውየት ወይ ለመሲሕ ሕውየት ተባሂሉ ኣብዚ ቆልዓ እዚ በፂሑ ዘሎ ግፍዒ በደል ና ማሕበረሰብ ዓለም ክፈልጦ ኣለዎ። ስለዚ ባስቸኳይ ክትፈትሕዎም ኣለኩም። ባስቸኳይ ኣቱም ኣብኡ ለለኹም ላዕለዎት ኣመራርሓ ወታደራዊ ኣዘዝቲ ባስቸኳይ ፍትሕዎ። ምክንያቱም ኣብ 21 ክፍለ ዘመን ልሕባእ ምሽጥር የለይ። እንታይ ትገብር ኣለኹም፣ እንታይ ይግበር ኣሎ፣ ኩሉ መረጃ እዩ። ስለዚ ኣብዚ ክልተ መዓልቲ እዚ ኣርሚ 11 ኣብ ዓዲ ገብሩ ለላ ንልፍዓቴ ተስፋና ንፊሊሞን ፊሊ ፕሮዳክሽን ተቐቢላቶም ኣላ። ተቐቢላ እውን ኣሲራቶም ኣላ። ካምፕ ኣሎ፣ ትምህርቲ ቤት ኣሎ። ስለዚ እዞም ቆልዑ እዚኦም ፍትሒ ክረኽቡ ኣለዎም። እስካብ ሕዚ ብህይወት ኣለዉ እዮም። ጽቡቕ ጸለትኹም ይኾኒ። ሰብ ብክላሽ ብድሽካ ይዋጋእ። እዚኦም ግን ምናልባት እቲ ሓደ ፖለቲከኛ እዩ፣ እቲ ሓደ ሲቪላይዜሽን እዩ፣ እቲ ሓደ እንደገና ብሓሳብ እዩ ተቓሊስኩም። ታንኪ ብሬን ሒዙ ይኾነ መፅዩ። ሻዕብያ እውን እዚ ኩላ ነገር ኣጥፊኡ ይቕር ተባሂልኩም ዕርቂ ፈጢርኩም ኢኹም። ሕዚ ብኣስቸኳይ ካብታ ተኣሲሮማ ዘለዋ ዓዲ ገብሩ ለቒቕኩም ላብ መቐለ ስደድዎም። እዚ መልእኽቲ እዚ ለኣርሚ 11 እዩ። እሺ ክቡራት ተዓዘብቲ፣ ከምቲ ክትሰምዕዎ ዝጸናሕኩም፣ እዚ ሓውና እዚ ብዛዕባ ብርሃነ ልፍዓተይ ጥራይ ኣይኮነን ዝዛረብ ዘሎ። ብዛዕባ ፊልሞን ፊላር ወይ ድማ እቲ ቅድሚ ኣዋርሕ ኣቢሉ ጠፊኡ ተጨውዩ ዝበሃል ዝነበረ ካሜራማን እውን ምስኡ ተኣሲሩ ከም ዘሎ እዩ ዝዛረብ ዘለና። ብጣዕሚ ኣገራሚ ሓበሬታ እዩ። እቲ ፊልሞን ዝበሃል ካሜራማን ክሳዕ ሕጂ ናይ ብሓቂ ምስኦም እንድሕር ኣሎ ኮይኑ ብጣዕሚ ጽቡቕ ነገር እዩ እየ ክብል ዝኽእል። ምኽንያቱ ብዙሓት ሰባት ተጨውዩ ተቐቲሉ እውን ክኾን ይኽእል እንዳገመቱ ነይሮም። ስለዚ እዚ ሓበሬታ እዚ ሓቂ እንድሕር ኮይኑ ብህይወት ምህላው ጽቡቕ እዩ። ሕጂ እውን እዚ ሓውና እዚ ናብ ስድራ ቤቱ ክትመልስዎ ኣለኩም። ናይ ብሓቂ እንድሕር ዳ ጥፍኣት ሃልይዎ በቲ ሕጊ መሰረት ኣብ ቤት ፍርዲ ቀሪቡ ፍርዱ ክቕበል ኣለዎ እምበር ከምዚ እንዳገበርካ እንዳጨወኻ እንዳሰቐኻ ምስ ስድርኡ ፈሊኻ ዝግበር ፍትሒ ኣሎ ኢለ ኣይሓስብን። ንብርሃነ ልፍዓተይ እውን ብተመሳሳሊ ተኣሲሩ ከም ዘሎ ኩልና ንፈልጥ ኢና። እዚ ሓውና እዚ እውን በታ ሕጊ መሰረት ዘጥፍኦ ነገር እንድሕር ኣልዩ ናብ ቤት ፍርዲ ቀሪቡ እታ ትግብኦ ፍርዲ ንኽረክብ ያው ኩልና በዚ ኣጋጣሚ እዚ ድምፂ ክንኮኖም ይግባእ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሳት ሃልዩኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።